መእተውቲ ፊልም ቅድሚ ሸሓት ዓመታት ሽዌን ዉ ዝተባህለ ሰብኣይ 10 ሚስጥራውያን ቀለበታት ከም ዝረኸበ ይንገረና። እዞም ቀለበታት እዚኦም ኣምልኻዊ ሓይልን ዘይመዋትነትን ዝዓደልዎ ሓያላት ጥንታውያን ኣጽዋር ነበሩ። ይኹን እምበር ኣብ ክንዲ በቲ ሓይሎም ብጥበብ ዝጥቀመሉ ዝያዳ ቁፅፅርን ዕብለላን ንምርካብ ብዝነበረ ሃረርታ ይወሓድ። ብጻምእ ስልጣን ተደፋፊኡ ድማ 10 ቀለበታት ዝበሃል ሰራዊት ይመስርት። ንዘመናት ድማ ኣብ ታሪኽ መንግስትታት ብምውራርን ስርዓት ብምግልባጥን ይሕልፎ። ንኣሽሓት ዓመታት ከይዓረፈ ሓይልን ሃብትን የሳድድ። ሓደ መዓልቲ ግን ብዛዕባ ሓድሽ ምንጪ ዓብዪ ሓይሊ ይሰምዕ። ንሱ ድማ እቲ ሚስጥራዊ ዓዲ ታለው እዩ ዝበሃል። እዚ ዘይርአ ዓዲ ኣብ ውሽጢ ዝተኸወሉ ጽፍጻፋት ዱር ተሓቢኡ ከም ዝርከብ ይእመን። እቶም ኣብኡ ዝነበረ ሰባት እውን ክሳብ ሕጂ ነቲ ጥንታዊ ናይ ኣማልኽቲ ውግእ ሜላታት የዘውትሩ ነበሩ። ጥራውያን ፍጥረታት እውን ኣብታ ምድሪ ይንቀሳቐሱ ከም ዝነበሩ ይንገር ነበረ። ነዚ ሓይሊ እዚ ንምውናን ድማ እዩ ቆሪፁ ነቲ ዓዲ ንምድላይ ምስ ሰባቱ ዝብገስ። እቲ ዱር ግን ዝተኸወለን መታለልን ኮይኑ ይጸንሖ። ኣብቲ ጉዕዞ እውን መኪንኡ ናብ ሓደ ዓሚቕ ገደል ትወድቕ። እቶም ገናሕቲ ክወፁ እኳ እንተዘይከኣሉ ንሱ ግን በቲ ናይቶም ቀለበታት ሓይሊ ተጠቒሙ ይተርፍ። ብቐሊሉ ድማ ተስፋ ክቆርፅ እውን ኣይደለየን። ብኸምዚ ነቲ ዓዲ ንምድላይ ጉዕዞኡ ቀጸለ። መወዳእትኡ ድማ ምስ ዮንጊሊ ምስታ ናይታሎ ሓላዊት ይራኸብ። ፈለማ ናብቲ ዓዲ ዘብፅሕ ኣንፈት ክትነግሮ ይሓታ። ንሳ ግን ከምኡ ንዝበለ ሰብ ኣብኡ ቦታ ከምዘይብሉ ብምግላጽ ትነግፎ። እዚ ዘይምርዳእ እውን ቀልጢፉ ናብ ግጭት ተቐየረ። ብምስጢራዊ ሓይሊ ታሎ ተጠቒማ ድማ ብቐሊሉ ተዕብልሎ። ፈለማ ጸላእቲ እኳ እንተነበሩ ድሓር ግን ዘይተጸበይዎ ነገር ተፈጠረ። ፍቕሪ። ኣብ መወዳእታ ድማ ተመርዓው ሻንጊችን ጃሊንግን ዝተባህሉ ክልተ ውልዳት እውን ይወልዱ። ብኸምዚ ንፈለማ እዋን ናይ ሓቂ ስድራ ቤት መስረተ። ነቲ ናይ ዓመፅ መንገዲ ንምሕዳግ ድማ ነቶም ቀለበታት እውን ኣፍሳጹን ይዓጽዎም። ኣብ ክንድኡ ድማ ሰላማዊ ህይወት ይመርጽ። ሓደ መዓልቲ ሻንጊቺ ነዲኡ ከሜላ ንኸምዚ ዝበለ ሓያል ሰብ ክትስዕሮ ከም ዝኸኣለት ይሓታ። ንሳ ድማ ህዝቢ ታሎ በቲ ዓብዪ ተኸላኻሊ ድራጎን ከም ዝተባረኸን ንሱ ድማ ፍሉይ ዓቕሚ ዝህብ ምትሃት ከም ዝዓደሎም ትገልጸሉ። መጎስ እቲ ድራጎን ዝረኸበ ዝኾነ ይኹን ሰብ ዘገርም ሓይልታት ከርኢ ይኽእል እዩ። ድሕሪኡ ተንጠልጣሊ ስልማት ሃበቶ። ቀጺላ ኩሉ ግዜ ምስኡ ከም ዝኸውንን ክጠፍእ ከሎ ድማ ናብ ገዝኡ ከም ዝመርሖን ትነግሮ። ንተወሰነ እዋን እታ ስድራ ቤት ብታሕጓስ ህይወት ትቕጽለላ። ሓደ መዓልቲ ግን ንሱ ካብ ገዛ ወፂኦም ዝነበሩሉ እዋን ኣባላት ጉጅለ ኣይረን ጋንግ ኣብ ገዛ ሽዌን ዉ መጥቃዕቲ የውርዱ። ምኽንያቱ ቅድሚ ዓመታት ንዓዓቶም ከጥፍኦም ፈቲኑ ነይሩ እዩ። ሕጂ ድማ ሕነ ንምፍዳይ መጺኦም ኣለዉ። ንሳ ቀልጢፋ ንደቃ ናብ ውሽጢ ሸጐጠቶም። ባዕላ ድማ ንበይና ክትገጥሞም ንድሕሪት ትተርፍ። ግን በቲ ግዜ እቲ ንቡር ህይወት ክትነብር ስለ ዝመረጸት ሓይሊ ሓሊፋ ሂባ እያ ነይራ። ስለዚ ሓይሊ የብላን። ብዘይ ዓቕማ ድማ ክትከላኸል ኣይከኣለትን። ብዘሕዝን ኩነታት እውን ትቐተል። ናብ ገዝኡ ተመሊሱ ንሱ ነቲ ትንፋስ ዘይብሉ ሬሳ ምስ ረኣየ ሙሉእ ብምሉእ ይስበር። ብሓዘንን ቁጣዕን ተዋሒጡ ነቶም ቀለበታት እንደገና የእትዎም። ጨካን ዝኾነ ናይ ሕነ ምፍዳይ ወፍሪ ድማ ግዜ ከየጥፈ ይጅምር። ድሕሪኡ ንሻንግቺ ካብ ንኡሽትኡ ጀሚሩ ናይ ማርሻል ኣርት ስልጠና ክወሃብ ይገብር። ኣብ ውሽጢ ሒደት ዓመታት ድማ ንፉዕ ተዋጋኢ ይገብሮ። ብኸምዚ እቲ ቆልዓ ወዲ 14 ዓመት ምስ ኮነ ኣቦኡ ነቲ መራሒ ናይቲ ኣይረን ጋንግ ክቐትሎ ተልእኾ ይህቦ። እቲ ንሞት ኣዲኡ ተሓታት ዝኾነ ሰብ ስለ ዝተረኸበ ክቐትሎ ኣለዎ። እዚ ድማ ግቡእን መሰሉን ከም ዝኾነ ይነግሮ። እቲ ተልእኾ ተፈጺሙ ምስ ተመልሰ እቶም 10 ቀለበታት እንደገና ከም ዝትንስኡን ዓለም ድማ ኣብ ቅድሚኦም ከም እትሰግድ ቃል ይኣትወሉ። ነቲ ተልእኾ ምስ ፈጸመ ግን ሻንጊቺ ናብ ሳን ፍራንሲስኮ ይሃድም። ኣብ ውሽጢ እቲ ዝገበሮ ነገር ጌጋ ከም ዝነበረ ይሓስብ። ሽሙ ናብ ሾን ቀይሩ ነቲ ሕሉፍ ታሪኹን ድሕሪት ንሓድጎ ድማ ይፍትን። እቲ ፊልም መሊሱ ድሕሪ ብዙሕ ዓመታት ተሳጊሩ ዛንቱ ይቐጽል። ሾን ኣንጊዩይትንስ እሞ ናብ ገዛ ኬቲ የምርሕ። ክልቲኦም ን10 ዓመታት ዘሕለፉ ናይ ቀረባ ኣዕሩኽ እዮም። ሕጂ ድማ ብሓባር መኪና ናይ ምዕሻግ ስራሕ ይሰርሑ። ሓደ መዓልቲ ብኣውቶቡስ ናብ ስራሕ ይጓዓዙ ዝነበረሉ ግዜ ኣባላት 10 ቀለበታት ሃንደበት መጥቃዕቲ ይፍንውሎም። ንሳቶም ነቲ ሻንጊቺ ኣብ ክሳዱ አንጠልጢልዎ ዝነበረ ስልማት ንምውሳድ እዮም ተላኢኾም። ንሱ ግን ነቲ ናይ መወዳእታ ናይ ኣዲኡ መዘከርታ ኣሕሊፉ ክህቦም ኣይደለየን። ብምኽንያት እዚ መጥቃዕቲ ይፍንወሎም እሞ ኣብ መወዳእታ መብዛሕትኦም ይጉድኡ። ልክዕ በቲ እዋን እቲ ራዘር ፊስት መጥቃዕቱ ይጅምር። ንሱ ካብቶም 10 ቀለበታት እቲ ኣዝዩ ሓደገኛ ተዋጋኢ ክኸውን ከሎ እቲ ናይ ኢዱ ሰይፊ ድማ ንዝኾነ ነገር ክቐድድ ዝኽእል እዩ። ሻንጊቺ እውን ነዚ ስለ ዝፈልጥ ነቲ ናቱ መጥቃዕቲ መሊኡ ብምውጋድ ደው ከብሎ ይፍትን። እቲ ናይ ራዘር ፊስት ኣጽዋር ግን ነቲ ኣውቶቡስ ይበታትኻ እሞ እቲ ፍሬን እውን ካብ ጥቕሚ ወፃኢ ይኸውን። ብኸምዚ እቲ ኣውቶቡስ ሙሉእ ብምሉእ ካብ ቁፅፅር ወፃኢ ትኸውን እሞ እቲ ገናሒ ድማ ውንኡ ስሒቱ ይወድቕ። ሻንጊቺ ምስ ራዘር ፊስት ውግኡ ክቕጽል ከሎ ካትዕ ድማ ነቲ መሻፈሪ እቲ ኣውቶቡስ ባዕላ ትሕዞ። ኣብቲ ውግእ እቲ ናይ ሰይፊ ኢዱ ኣብ መወዳእታ ነቲ ኣውቶቡስ ሰንጢቑ ናብ ክልተ ይገብራ። ነዚ ምስ ረኣየ ንኹሎም ተጓዓዝቲ ናብቲ ናይ ቅድሚት ክፋል ከም ዝሰጋገሩ ይገብሮም። ድሕሪኡ ንራዘር ፊስት ናብቲ ናይ ድሕሪት ክፋል እቲ ኣውቶቡስ ይደፍኦ እሞ እቲ ናይ ድሓር ክፋል ድማ ተፈላልዩ ከም ዝጉዳእን ዝወድቕን ይገብር። ይኹን እምበር ራዘር ፊስት ነቲ ስልማት ተሳኺዕሉ ይመስለኒ ሒዝዎ ይርአ። ድሕሪኡ ናብ ገዝኡ ምስ ተመልሰ ናብ ማካው ንምጓዓዝ ይዳሎ። ኣዲኡ ነቲ ተመሳሳሊ ስልማት ንሓብቱ ከም ዝሃበታን እቶም 10 ቀለበታት ድማ ቀጺሎም ናብኣ ከም ዝስዑ ይፈልጥ ስለ ዝነበረ እዩ።
ካትዕ ብሓቂ እንታይ ይካየድ ከም ዘሎን ንሱ ባዕሉ መን ከም ዝኾነን ተሓቶ ንሱ ግን እቶም ዘጥቅዕዎም ሰባት ብኣቦኡ ከም ዝተለኣኹን ሕጂ ድማ ሃብቶ ሓደጋ ከም ዘላ ብቻ እዩ ዝነግራ ናብ ኣስዒቡ ካብ ምኻድ ወፃኢ ካልእ ምርጫ ከም ዘይብሉ ይገልጽ ካትዕ እውን ምስኡ ክትኸይድ ትግደድ ቀጺሉ ናብ ማካብ ይወሩ እሞ ኣብቲ ጉዕዞ ነቲ ሕሉፍ ታሪኹ መሉ ይነግራ ግን ብዛዕባ ሓደ ነገር ይሕሱ ንሱ ድማ ነቲ ተልእኽኡ ከቶ ከም ዘይፈጸሞ ብምግላጽ እዩ ኣብኡ ምስ በጽሑ ናብ ሓደ ናይ ትሕቲ መሬት መጓእቲ ክለብ የምርሑ እቲ ሓፍቱ ሰደደትሉ ፖስትካርድ ተድራሻ ናብዚ ሕብሮ ስለ ዝነበረ እዩ ፈለማ ብሊፍት ናብቲ ላዕለዋይ ደርቢ ድዩ ኣብቲ ኸይደ ግን ውዕል ንኽፍርም ይሓትዎ እቲ ናይ ኣውቶቡስ ውግእ ቪድዮ ህቡብ ኮይኑ ኣዝዩ ተዘርጊሑ ነይሩ እቲ ውድብ ድማ ሰባት ብርእሲ ረብሓ ዝገበሩሉ ናይ ጸልማት መርበብ ዘይሕጋዊ ናይ ቀጥታ ስትሪም ውግእ የካይዱ ስለ ዝነበረ ናብቲ መድረኽ ንኽኣቱ ይግደድ ምስ ኣተወ ድማ እታ መጻርርቱ ባዕላ ሓፍቱ ምዃና ምስ ፈለጠ ይስንብድ ነዛ ፊልሚ ፈቲኹማ ዶ እንተፈቲኹማ ላይክ ግበርዋ ደገፍኩም እዛ ቪድዮ ናብ ብዙሓት ሰባት ክትበጽሕ ይሕግዝ እዩ ንተወሳኺ ድማ ሳብስክራይብ ምግባር ኣይትረስዑ ንሳ ኣዝያ ተበሳጭያ ትርአ ንሱ ናብ ተልእኹ ክወፅእ ከሎ ኣብ ውሽጢ 3 መዓልታት ከም ዝምለስ ቃል ኣትዩላ እዩ ነይሩ ግን ከቶ ይተመለሰን በዚ ምኽንያት ኣዝያ ተወቕዖ እሞ ንሱ እውን ኣብቲ ውግእ ይሰዓር ድሕሪ እትግጥም ትረኽቦ እሞ እንታይ ከም ዝደለ ትሓቶ እቶም 10 ቀለበታት ኣብ ሳን ፍራንሲስኮ ከም ዘጥቅዕዎን እቲ ስልማቱ ከም ዝሰርቕዎን ይገልጸላ ሕጂ ድማ ንሳ እውን ተመሳሳሊ ስለ ዘለዋ ናብ ምምጽኦም ከም ዘይተርፎም ይነግራ ኣቦኦም ብኣቶም ተጠቒሙ ገለ ዘስካሕቂ ነገር ይሓስብ ከም ዘሎ ይኣምን ንሳ ንሱ ክኸይድ ከሎ ንዓኣ ብሕታዊ ሰባ ከም ዝነበረ ምንጋራን ንሱ ግን ነዚ ዕሽሽ ብምባል ከቶ ከም ዘይተመለሰ ትነግሮ ንሳ ንዕኡ ከቶ ከም ዘይትደልዮ ዝተረድአትሉ እዋን ድማ ሽዑ እዩ ስለዚ ህይወታ ብናታ መመዘኒታት ባዕላ መስረተት ድሕሪ ፍጻመ እውን ንዕኡ ከቶ ይደልየቶን ሕጂ እውን ከም ዘየድልያ ትገልጽ ኣስዒቡ ንሱ ስለምንታይ ነቲ ፖስትካርድ ከም ዝሰደደትሉ ይሓታ ንሳ ግን ከቶ ከም ዘይሰደደታ ትምልሰሉ ግን ሃንደበት እቶም ናይ 10 ቀለበታት ዕሱባት ብሓይሊ ኣትዮም መጥቃዕቲ ይፍንዉ ሽዑ ጃሊንግ ምስቶም ናታ ጉጅለ ተሃድም እሞ ንዕኡን ንኻትዕን ድማ ንድሕሪት ተሓድጎም ቀጺሉ ሻንጊቺ ንግዳም ንምውፃእ ነቲ ናይቲ ህንፃ ናይ መስትያት መንደቕ ይሰብሮ እሞ ንካትዕ ምስኡ ንኽትዘልል ይነግራ ፈለማ ንሳ ትጠራጠር ምክንያቱ ኣብ ጸቢብ ናይ ትቦ መትከል ክትጓዓዝ ስለ ዘለዋ እዩ ንሱ ግን ካልእ መንገዲ ከም ዘየለን ምስኡ ክሳዕ ዝኾነት ድማ ንሓደጋ ከም ዘይትሳጣሕ ብምግላጽ የረጋግኣ ካትዕ ኣብ መወዳእታ ተስማዕምዖ እሞ ክልቲኦም ናብቲ ሊፍት ኣንፈት ክሕዙ ይጅምሩ ልክዕ በቲ እዋን እቲ ኣባላት ሰራዊት 10 ቀለበታት ይርእዎም ሻንጊቺ ንካትዕ ንቕድሚት ክትከይድ ይነግራ ንሱ ግን ንዓኣቶም ንምዕጋት ንድሕሪት ይተርፍ ንወይኑ ምስቶም ዕሱባት ክዋጋእ ድማ ይጅምር ካትዕ ንቕድሚት ክትስጉም ከላ ሓደ ካብቶም ተዋጋእቲ ብሃንደበት ነቲ ሒዛቶ ዝነበረት ትቦ ይደፍኦ ግን ልክዕ በቲ እዋን እቲ ጃሊንግ መጺኣ ተድሕና ድሕሪኡ ሻንጊቺን ጃሊንግን ጎንን ጎኒ ኮይኖም ምስቶም ናይ 10 ቀለበታት ዕሱባት ይዋግኡ ሻንጊቺ ንዕኦም ንድሕሪት ሓዲጋ ንኽሞቱ ገዲፋቶም ከም ዝኸደት ብምዝራብ ይገጥማ ንሳ ድማ ሕጂ ሓደ ሰብ ኣብቲ ኣዝዩ ዘድልየካ ናይ ህይወትካ እዋን ሓዲጉካ ክኸይድ ከሎ ከመይ ከም ዝመስል ተረዲእካ ኣሎ ክትብል ትምልሰሉ ቀጺሉ ብሓባር ኮይኖም ንኹሎም እቶም ዕሱባት የሸንፍዎም ሃንደበት ግን ካብቲ ናይ 10 ቀለበታት ኣዝዩ ሓደገኛ ተዋጋኢ ዝኾነ ዲየስ ዲለር ይመጽእ ንጃሊንግ ድማ የጥቃዓ ድሕሪኡ ነቲ ናይ ክሳዳ ስልማት ይሰርቆ እሞ ይሃድም ነዚ ምስ ረኣየ ሻንጊቺ ስዒቡ መንገዲ ይዓጽዎ ኣብ መንጎኦም ከቢድ ውግእ ድማ ይፍጠር ሻንጊቺ ብሰንኪ እቲ ዲየስ ዲለር ኣብ ሕሉፍ ህይወቱ ዘውረደሉ ማህሰይትን ናይ ዓመታት ዝተዓቀበ ቁጥዑ እንተደፋፊኡ ይገጥሞ የዕልሎ እሞ ብዘይ ምንም ምሕረት ክወግዶ ምስ በለ ግን ኣቦኡ መፂኡ ደው የብሎ ድሕሪኡ ቀሪቡ ንሻንግ ኣዝዩ ከም ዝናፍቆ ይነግሮ ኣስዒቡ ኩሎም ናብ ገዝኦም ይምለሱ ኣብኡ ድማ ሰራዊት 10 ቀለበታት ይቕበልዎም ጃሊንግ ንካትዕ ናብ ክፍሊ ትወስዳ ካትዕ ብረዓዱ ኮይና ኣቦኦም ክቐትላ ይኽእል እንተኮይኑ ተሓታ ጃሊንግ ንሳ ዓሪፋ ስቕንተኢላ ንሱ እውን ኣብኡ ምህላዋ ከቶ ክርስዖ ከም ዝኽእል ትነግራ ኣዲኦም ምስ ሞተት ንሱ ሙሉእ ብምሉእ ተቐይሩ ጃሊንግ ንኣዲኦም ስለተዘኻኽሮ ድማ ዓርሳ ንምክልኻል ክትስልጥንን ኮንጓሉ ቆፂሩ እውን ግዜ ይሃባን ንሳ ግን ካብ ርሑቕ ብምዕዛብ ብምስጢር ባዕላ ናይ ማርሻል ኣርቲ ትምህርቲ ትመሃር ኩሉ ነገር ድማ ካብኣቶም ንላዕሊ ብሉፅ ጌራ ተማሂራቶ ካትዕ መዓዝ ካብ ገዛ ከም ዝወፀት ተሓታ ጃሊንግ ሓዋከቶ ከም ዘይምለስ ምስ ተገንዘበት ኣብ 16 ዓመት ዕድሚኣ ከም ዝሃደመት ትነግራ ድሒሩ ኩሎም ንድራር ብሓባር ይቕመጡ ሻንግ ንኣቦኡ ከመይ ኢሉ ከም ዝረኸቦም ይሓቶ ንሱ ድማ ንኽልቲኦም ንነዊሕ እዋን ክከታተሎም ከም ዝጸንሐ ይምልሰሉ ሕጂ ድማ ኣብ ጎኑ ደው ዝለሉ እዋን ከም ዝበጽሐ ይነግሮ ሻንግ ግን ኣይተቐበሎን ኣቦኦም ናብ ሓደ ናይ ብሕቲ ክፍሊ ወስዶም እሞ ንሳቶም ምስ ሃደሙ መዘከርታት ኣዲኦም ዝያዳ ከም ዝኣከበ ይገልጸሎም ብዛዕባ ታሎ ከጽንዕ እውን ከም ዝጀመረ እቶም ናይ ታሎ ሰባት ንኣዲኦም ዝዓፀውዋ ኣብ ውሽጢ እምባታት ዝተሓበአ በዓቲ ከም ዘሎ ድማ ይፈልጥ ክልቲኦም ኣሕዋት ኣይኣመንዎን ንሱ ድማ ሓደ መዓልቲ ኣብቲ ክፍሊ ንወይኒ ተቐሚጡ ከሎ ድምፃ ልክዕ ኣብ ቅድሚኡ ከም ዘላ ብንጹር ይስምዖ እሞ ፈለማ ከም ዘይኣመነ ይነግር ግን ተደጋጋሚ ንሳ ሓገዙ ከም ዘድልያ ትነግሮ ሻንግ ስለምንታይ ህዝቢ ታሎ ከምኡ ከም ዝገበሩ ይሓቶ ንሱ ንሳቶም ምስተፋቐሩ ንሳ ብሓባር ኣብ ታሎ ክነብሩ ከም ዝደልየት ይገልጽ ሽዑ ንሳ ካብቶም ዓበይቲ ፍቓድ ተሓትት ንሳቶም ግን ንሱ ብቑዕ ከም ዘይኮነ ብምግላጽ ይቕበልዋን በዚ ድማ ሓዲጋቶም ምስኡ ተሃድም እዚ ድማ ዮንግሊ ገና ብህይወት ከም ዘላን ተታሒዛ ከም ዝኾነትን ከም ዝኣምን ይገብሮ
ሻንግ ግን ኣዲኦም ከም ዝዓረፈት ብምዝራብ ይተቐበሎን ቀፂሉ ኣቦኦም ናብቲ ኣዳራሽ ይመርሖም ነቲ ናይ ኣዲኦም ስልማት ኣብቲ ናይ ድራጎን ምስ ለዒንቲ ምስ ሰንበሮ ማይ ይፈስስ እሞ ብኡ ንብኡ ድማ በረድ ይኸውን እቲ በረድ ምስ ወደቐ ተኣኪቡ ዝተሓብአ መንገዲ የርኢ ንሱ እቲ ናብ ታሎ ዝወስድ መንገዲ ከም ዝኾነ ይገልጽ ግን ኣብ ዓመት ሓደ እዋን ኣብ ሓደ ፍሉይ መዓልቲ ኣብ ማእኸል እቲ ድርቁኑዕ መንገዲ ይኽፈት ናብኡ ንምብጻሕ መዓዝን ኣበይን ከም ዝፍጠር ብልክዕ ክፈልጥ ኣለካ ሕጂ ድማ ንሱ ንኽልቲኡ ፈሊጥዎ ኣሎ ቀፂሉ ነቲ ሰራዊት 10 ቀለበታት ክዳለዉ ይእዝዝ ኣብ ውሽጢ 3 መዓልትታት ሰበይቱ ሓራ ንምውፃእ ናብ ገዝኡ ንምምፃእ ክጓዓዙ እዮም ንሻንግ እውን ንወላዲቱ ንምድሓን ክሕግዝ ኢሉ ናብዚ ከም ዘምፅኦ ይነግሮ ጃሊንግ እቶም ነበርቲ ዓዲ ክዓክትዎን ተፈቲኖም እንታይ ከም ዝገብር ተሓቶ ንሱ ብዝሑል መንፈስ ሙሉእ ዓዲ ሓዊ ከም ዝሰደሉ ይምልሰላ ሻንግ በዞም ሕልምታት እዚኦም ናብ ታሎ ከኣቱ ከም ዘይኽእል ይነግሮ ሽዑ እቲ ወላዲኦም በቲ ዘረባ ተናዲዱ ንኽልቲኦም የጥቅዖም እሞ ናብ ቤት ማእሰርቲ ንኽድርበዩ ይእዝዝ ናብ ክፍሉ ተመሊሱ ድማ እንደገና ድምፂ ዮንግሊ ይሰምዕ ንሳ ቀልጢፎም ብሓባር ከም ዝኾኑ ትነግሮ እዚ ከምዚ ኢሉ እንከሎ ሻንግ ዢልያንግን ካትዕን ኣብ ሓደ ጋህሲ ተዓፂኦም ነበሩ ሻንግ ኣቦኦም ቅድሚ ምብፅሑ ናብ ታሎ እንተዘይበፂሖም ካብ ስድራ ቤቶም ዝተረፈ ኩሉ ነገር ከም ዝጠፍእ ይገልጽ ፍሉይ ድምፅታት ይሰምዑ እሞ ክምርምሩ ከለው ትሬቨር ስላታር ዝተባህለ ሰብኣይ ይረኽቡ ትሬቨር ቅድሚ ዓመታት ሓደ ፕሮዲሰር ወይ ድማ ኣፍራይ ከም ኣሸባሪ ገይሩ ከም ዝደረሶ ይገልጽ እቲ ኣፍራይ ግን ናይ ሓቂ ኣሸባሪ እዩ ነይሩ ትሬቨር ነቲ ተራ ምስ ተፃወቶ ሰብ መዚ ናይ ሓቂ መሲሎም ይኣስርዎ ድሒሩ ኣቦኦም ካብ ቤት ማእሰርቲ ሓራ ያውፅኦ ብቐትለውን ሓሲቡ ነይሩ ትሬቨር ግን ኣብ ቅድሚኡ ምርኢት ምስ ኣቕረበሉ ልቢ ይርህርህሉ እሞ ትሬቨር ካብኡ ጀሚሩ ናይ ሰሙን ምርኢታት ንኸቐርበሉ ድማ ይገርፎ ሽዑ ብዙሕ ከይፀንሐ ሃንደበት ሓደ ሚስጥራዊ ፍጡር ይገሃድ ሻንግን ካትዕን ርእሲ ከም ዘይብሉ ምስ ረኣዩ ይስንብዱ ትሬቨር ብህድኣት ስሙ ሞሪስ ከም ዝበሃልን ንዕኡ ክረድኦ ከም ዝኽእልን ይገልጽ ሞሪስ ምስ ወዲኦም ኣብ ታሎ ስለ ዝዓበየ ንዓኣቶም ከም ዝፈልጦም ይነግሮም ኣቦኦም በቲ ዝተሓናፈፀ ዱር ዝተሓብአ መንገዲ ክደልኽ ከሎ ነዚ ረኺቡ ይሰርቆ ሕጂ ድማ ናብ ገዝኡ ክምለስ ይደሊ ኣሎ ሻንግ ብናቱ ፍቓድ እንተዝኸውን ሕጂ ከይዱ ከብፅሖ ከም ዝደሊ ይገልጽ ብመሰረተ ኣቦኡ ግን እቲ መንገዲ ኣብ ዓመት ሓደ እዋን ጥራሕ እዩ ዝኽፈት ትሬቨር ሞሪስ ገና ናብኡ ከብፅሖምን በቲ ዝተሓላለኸ ክመርሖምን ከም ዝኽእል ይነግሮ ይኹን እምበር ቅድሚ ሕጂ ዝኾነ ሰብ ብሂወት ዝሰገሮ ስለዘየለ እዚ ኣዝዩ ሓደገኛ እዩ ካትዕ ካብዚ ቦታ እዚ ከመይ ኢሎም ክወፁ ከም ዘለዎም ተሓትት ልክዕ በቲ እዋን እቲ ጃሊንግ ሓደ ዝተሓብአ ገለርያ ትረክብ እሞ ንሻንግ ዴስ ዲለር ካብ ምግጣም በታ መኪና ምህዳን ከም ዝሓይሽ ትነግሮ መሕዘኒ ኮይኑ ግን እቶም ሓለውቲ እንታይ ይካየድ ከም ዘሎ ይግንዘቡ እሞ ክዓክትዎም ንውሽጢ ይጓዩ ንሳቶም ብካልእ መንገዲ ይሃድሙ እቲ መውፅኢ ግን ብናይ ኣፃብዕ ንድፊ ጥራሕ እዩ ክኽፈት ዝኽእል እቶም ናይ 10 ቀለበታት ዕሱባት እውን ነቲ ህድሞኦም ክዓክቱ ክፍትኑ ከለዉ ንዓኣቶም ሓደ ብሓደ ከብድቕዎም ይጅምሩ ብሓገዝ ሓደ ሰብኣይ ድማ ነቲ ማዕፅኦ ክኸፍትዎን ብሰላም ክሃድሙን ይኽእሉ ንጽባሒቱ ንግሆ ናብ ወሰን ሓደ ዱር ይበጽሑ ሞሪስ እናመርሖም ናብ ሓደ ማይ ጫሕጫሕታ ክሳብ ዝበጽሑ ነቲ ናይ ዱር መታለሊ መንገድታት ንኽወጽዎ ድማ ይሕግዞም ንሳቶም ልክዕ ናብኡ ምስ ኣተው ድማ እቲ ማይ ሃንደበት ይረግእ እሞ ብቐጥታ ናብ ታሎ ዝወስድ ሚስጥራዊ መተሓላለፊ ድማ የርኢ ኣብኡ ቁፅሪ ዘይብሎም ሚስጥራውያን ፍጥረታት ይረኣዩ እሞ በዚ ከይተዘናግዑ ግን ቀልጢፎም ናብቲ ዓዲ ይበጽሑ ሻንግ ንኹሎም የላልዮም እቶም ነበርቲ ዓዲ ግን ክሰምዑ ፍቓደኛታት ኣይኮኑን ቀፂሎም መጥቃዕቲ ንምፍናው ይዳለዉ በቲ እዋን እቲ እታ ናይ ዮንግላ ሓብቲ ዝኾነት ዮንግናን ትገሃድ እሞ ነቲ ነገር ድማ ተርግኦ ንሻንግን ጃሊንግን ሓትነኦም ምዃና ትነግሮም ንኽልቲኦም ብምርኣያ ድማ ኣዝያ ትሕጎስ ሻንግ ኣቦኦም መጥቃዕቲ ክፍኑ ይመጽእ ስለ ዘሎ ብዙሕ ግዜ ከም ዘይብሎም ይገልጽ ናን ናብ ገምገም ፈለግ ትወስዶም እሞ ኣብኡ ነቲ ጸሊም በዓቲ ዝሕልው ሓለውቲ ምዃኖምን ነቲ ኣብ ድሕሪኡ ተዓፂዩ ዘሎ እኩይ ነገር ብምክልኻል ንዓለም ከም ዝዕቅቡ ትገልጸሎም ሻንግ ኣቦኡ ኣዲኦም ኣብ ውሽጢ ተታሒዛ ከም ዘላ ስለ ዝኣምን ነቲ በዓቲ ንኽኸፍቶ ክፍትን ምዃኑ ይነግራ ናን ስለምንታይ ከምኡ ከም ዝደለየ ተሓትት ጃሊንግ ኣቦኦም ናይ ኣዲኦም ድምፂ ሓገዝ ክሓትት ይሰምዕ ከም ዘሎን ትገልጽ ናን ድማ ሽዑ ናይ ታሎ ታሪክ ትነግሮም እቲ ዓዶም ካብ ሓደ ገፊሕ ግዝኣት ንእሽቶ ክፋል ጥራሕ እዩ ንሱ ድማ ኣብቲ ዝፍለጥ ዩኒቨርስ ካብ ዘሎ ዝኾነ ነገር ንላዕሊ ብሉፃት ብዝኾኑ ከተማታት ዝመልአ እዩ ቅድሚ ሸሓት ዓመታት ሓደ ናይ ጸልማት ኣራዊት ነቲ ስኒት ክሳብ ዝተባብሮ እቲ ህዝቢ ብሰላምን ብልጽግናን ይነብር ነበረ እቲ ፍጡር ምስ ሰራዊቱ በላዕቲ ነፍሲ ይመጽእ ኣብ መንገዲ ዝቆመ ዝኾነ ሰብ ድማ ይጠፍእ ነፍሱ ወከፍ ብዝወሓጦ ነፍሲ ድማ እቲ ኣራዊት እናበርትዐ ይመጽእ እሞ ንዓለሞም እውን ዳርጋ ከጥፋ ይቃረብ ድሕሪኡ ድማ ኣብ ዒንቱ ናብ ዓለም ደቂ ሰባት ይዝውር ነዚ ንምዕጋት እቶም ናይ ታሎ መራሕቲ ነቶም ኣዝዮም ዓበይቲ ተዋጋእቶም ይሰዱ ግን እቶም ኣብ ሓጎሳቶም ነቲ ጸሊም ሓይልታት ክጻወርዎ ይከኣሉን ኣብ መወዳእትኡ እቲ ዓብይ ተኸላኻሊ ድራጎን ክሕግዞም ይመጽእ እሞ እቲ ዝነበረ ነገር ቀልቢሱ ድማ ናብ ዓወት ይቕይሮ ብሓባር ኮይኖም ነቲ ጸሊም ኣራዊትን ሰራዊትን ኣብ ድሕሪ እቲ ጸሊም በዓቲ ድማ ይዓጽውዎ ብምትሃት እቲ ዓብይ ተኸላኻሊ ኣቢሎም ህዝቢ ታሎ ካብቲ እዋን ጀሚሮም ነቲ በዓቲ ይሕልውዎ ኣለዉ ንቕድሚት እውን ክቕጽሉ እዮም ብምባል ትነግሮ ናን ናይ ሻንግ ኣቦ ነቲ ዓንቀጽ ክፈትሕ ዝፈተነ ቦይኑ ከም ዘይኮነ ትገልጽ ኣብ ዝሓለፉ ዘመናት ብዙሓት ፈቲኖም እዮም ግን ኩሎም ፈሺሎም ኩሎም ሓደ ዝጋረድዎ ነገር ነይርዎም ነፍሲ ወከፍ ድምፅነት ናይ ውሽጢ ዓሚቕ ሕረርቶም ክፍጽመሎም ቃል ዝኣቱ ይሰምዑ ምንባሮም እዩ እቶም በላዕቲ ነፍሲ ብሓይሊ ናይቶም 10 ቀለበታት ሓራ ክወፁ ከም ዝኽእሉ ይፈልጡ እዮም ስለዚ ድማ ብድምፂ ሰበይቱ ገይሮም ይጽውዕዎ ኣለዉ
ናንድማ ሽዑ ንሻንግን ጃሊንግን ናብቲ ናይ ባሓጎታት ክፍሊ ትወስዶም እሞ ኣዲኦም ሓደ መዓልቲ ከም ዝመፁ ትፈልጥ ከም ዝነበረ ትገልጸሎም ስለዚ ድማ እዩ ቅድሚ ነዊሕ እዋን እንታይ ዓይነት ምድላው ክግበር ከም ዘለዎን ናን ብልክዕ ዝነገረታ ንኽልቲኦም ናይ ውግእ ክዳውንቶም ትህቦም እሞ ኣደ ዝሰኣነ ነፍሲ ወከፍ ቆልዓ ኣብ ዓለም ንወይኑ ከም ዝኾነ እዩ ዝስምዖ ንስኻትኩም ግን ንወይንኩም ኣይኮንኩምን ንስኻትኩም ውሉዳት ናይ ስድራ ቤት ኢኹም ኣብዚ ድማ ኩሉ ሻብ ብሓጎስ ንቕበለኩም በማለት ትነግሮም ድሕሪኡ ኩሉ ሰብ ስልጠና ይጅምር ካትዕ እውን ቀስቲ ምውርዋር ክትማር ትጅምር እዚ ከምዚ ኢሉ እንከሎ ሻንግ ናውሓቱ ንኡ ከይዱ ኣዲኡ ከመኢላ ነብኡ ከም ዝሰዓሮት ይሓታ ንሳ ድማ ነቲ ተመሳሳሊ ሜላ ክተምህሮ ትጅምር ብተመሳሳሊ እዋን ዌንው ንሰባቱ ናብታሉ ክጓዓዙ ከም ዝኾኑ ይነግሮም ምክንያቱ እቲ መንገዲ ንግሆ ክኽፈት ስለ ዝኾነ ሻንግ ኣዝዩ ይጭነቕ ካብ ሕሉፍ ዝመፁ ናይ ስቃይ ዘኽርታት እንደገና ክረኣይዎ ይጅምሩ ማለት ከመይ ገይሮም ኣባላት ናይቲ ኣይረን ጋንግ ነዲኡ ከም ዝቐተልዋ ብኸቢድ ስምዒት ተዋሒጡ ስቕታን ጣዕሳን የንፀባረቕ ሽዑ እታ ብርሑቕ ዝነበረት ካትዕ ናብኡ ትቐርብ ንሱ ድማ ነቶም ናይ ኣዲኡ ቀተልተይ ቀተልክዎምን ኢሉ ዝነገረ ሓሶት ከም ዝነበረ መወዳእታ ይኣምነላ ሽሙን መንነቱን ብምቕያር ነቲ ዘጋጠመ ነገር ከም ልጦ ከም ዝኽእል ይኣምን ምንባሩ እውን ይገልጸላ ሕጂ ግን ኣዲኡ ብሂወት እንተትህሉ ንዕኡ ከም እትጸልኦ ኮይኑ ከም ዝስምዖ ይነግራ ንሳ ድማ ካብዚ ኩሉ ሕጂ ዝተዛረቦ ናቲ ጌጋ ከም ዘይነበረ ትነግሮ ኣቦኡ ገና ወዲ 7 ዓመት ከሎ እዩ ቀታሊ ክኸውን ከሰልጥኖ ጸኒሑ ንሱ ድማ ተቐብለ ኣቢሉ ኣቦኡ ንሞት ኣዲኡ ተሓታቱ ከም ዝኾነን ሕጂ ድማ ነቲ ዓዲ ናይ ወላዲቱ ከጥፊ ይመጽእ ከም ዘሎ ብምግላጽ ከምኡ ክገብር ስለ ዘይፈቕደሉ ግን ነዚ ነገር እዚ መወዳእታ ከም ዝገብረሉ ይነግራ ነዚ ተዛሪቡ ብሓዘን ተደፊኡ ንድሕሪት የልግስ ንጽባሒቱ ንግሆ ኩሉ ሰብ ንውግእ ተዳለወ ዌንዎ ምስ ሙሉእ ሰራዊቱ ድማ ኣብቲ ቦታ ይበጽሕ ቀዳድም ንሻንግ ነቶም ነዲኡ ዝዓፀውዎ ህዝቢ ክሕግዝ ምምራፁ ከም ዝሓዘነ ይነግሮ ሓትኖ ሻንግ ግን ነዚ ብምንጻግ ሓፍታ ከም ዘየላን እቲ ዝፀውዖ ዘሎ ግን ንዕኡ ንምትላድ ንኩሉ ነገር ንምጥፋእን ዝፍትን ዘሎ ኣራዊት ምዃኑ ትነግሮ ንሱ ግን ክሰምዓ ፈቃደኛ ኣይነበረን ሽዑ ድማ መጥቃዕቲ ይፍኑ እቲ ውግእ ድማ ብኸምዚ ይጅመር ዌንው ናብቲ በዓቲ ገጽ ክስጉም ከሎ ሻንግ ከዓክቶም መንገዲ ደው ይብል ወ ድማ ንወይኑ ክዋግኦ ከም ዝኽእል ብሓቂ እንተሓሲቡ ብምሕታት የላግጸሉ ሻንግ ግን ከም ዘይፈርሑ ብምዝራብ ይምልሰሉ ሽዑ ናብኡ ተወርዊሩ መጥቃዕቲ ክሰደሉ ይጅምር ከምዚ ድማ ይብሉ ሙሉእ ህይወትካ ክትፈርሕካ ሓሊፍካዮ ኣዲኻ ክቐትልዋ ከመፁ ከለዉ ነርካ ግን ምንም ኣይገበርካን ሻንግ ድማ ከምዚ ኢሉ ይምልሰሉ ንሳ ብጥፍኣት ኣይኮነትን ዓሪፋ ንሕና ግን ንዓኻ ንደልየካ ነርና ንስኻ ግን ካባና ነቶም ርጉማት ቀለበት መሪፅካ ነዚ እናበለ ንዕኡ ምህራም ይቐጽል ድሕሪኡ ወሲኹ ብሓቂ ማማናዋኻ ክትመጽእ ትጽበለኻ እንተትኽእል እኳ ናብ ከምዚ ኸመኻ ዝበለ ሰብ ይትመጽእን ይብሎ በዞም ቃላት እዚኦም ኣዝዩ ተናዲዱ ነቶም ቀለበታት ኩሎም ብሓደ ግዜ ይሰዶም ሓይልቲ መጥቃዕቲ ንሻንግ ንላዕለን ሳፍፎሞ ናብቲ ናይ ድሕሪኡ ዝነበረ ቃላይ ድማ የጥሕሎ ድሕሪኡ ዌንዎ ገና ናይ ዩንግሊ ናይ ሓገዝ ጥርዓን ድምፂ ይሰምዕ ስለ ዝነበረ ናብቲ በዓቱ ገጽ ይንቀሳቐስ ንሳ ኣብ ውሽጢ ተዓፂ ከም ዘላ ብምእማን ነቲ በዓቲ በቶም 10 ቀለበታት ክወቅዖ ድማ ይጅምር ሰይሩ ክኸፍቶ ይቆርጽ ንሱ ክወቅዖ ከሎ ድማ እቶም በላዕቲ ነፍሲ በቲ ናይ ማዕጾ ስባር ክወፁ ይጅምሩ ጃሊንግ ብሓባር እንተዘይተዋጊኦም ኩሎም ከም ዝቕተሉን ኩሉ ሰብ ጠንቀቐት እቲ እፅዋሮም ኣብዞም ፍጥረታት እዚኦም ዋጋ ከም ዘየብሉን ድሕነቶም ድማ ብሓባር ምስራሕ ዝተመርኮሰ ምዃኑ ትነግሮም ራዘርፊስት ግን ሓገዛ ከም ዘየድልዮም ብምግላጽ ንድሕሪት ይደፍኣ ንሳቶም 10 ቀለበታት ምዃኖም ድማ ይውስኸላ ልክዕ በቲ እዋን እቲ ሓደ በላዕ ነፍሲ ንሓደ ካብቶም ሰባቶም ነፍሲ መንዚዑ ይቐትሎ ንዕኡ ንምድሓን ብጭንቀት ፈተኑ ግን ኣጽዋሮም ምንም ጽልዋ ኣይነበሮን ካልእ ፍጡር እውን ንራዘርፊስት ከጥቅዖ ይፍትን ሓትኖ ጃሊንግ ግን ብናታ ኣጽዋር ተጠቒማ ተድሕኖ ናታ ብናይ ድራጎን ቅርፊት ዝተሰርሑ ስለ ዝኾኑ ናይታሎ ኣጽዋር ጥራሕ ክቐትልዎን ከም ዝኽእሉ ትገልጸሉ ንወይኖም ክዋግኡ ከም ዘይኽእሉ ምስ ተገንዘበ ራዘርፊስትን ሓይሉን ምስኣቶም ንኽጽንበር ይስማዕማዕ እቶም በላዕቲ ነፍሲ ነቲ ዝሰርቕዎ ነፍስታት ነቲ ብጸልማት ዝነብር ፍጡር ንምጥንኻር በቲ ጸሊም በዓቲ ተቢሎም ንውሽጢ ከሰጋግርዎ ይጅምሩ ናን እቲ ፍጡር ዝያዳ እንተሓይሉ ዝኾነ ሰብ ክዓግቱ ከም ዘይኽእል ብምዝራብ ተጠንቅቖም ድሕሪኡ ብግቡእ ኣጽዋር ተዓጢቖም ነቶም ፍጥረታት ንምግጣም ናብቲ ማይ ገጾም የምርሑ እዚ ከምዚ ኢሉ እንከሎ ሻንግ ኣብቲ ውሽጢ ማይ ምጥሓል ይቐጽል ክቃለስ ከሎ ካብ ንእስነቱ ዝነበሩ ዝኽርታት እውን ውሒዞም ይመጽዎ ኣዲኡ ክፈርሕ ከም ዘየብሉን እቲ ናይ ድራጎን በረኸት ኩሉ እዋን ምስኡ ከም ዝኸውን ከምኡ እውን ኣብ ውሽጢ ክልቲኦም ኣዲኡ ነብኡን ዘሎ ሰናይ ነገር ከም ዝዓቀበ ክትነግሮ ከላ ይዝክር ኩሉ እቲ ዝሃብዎ ነገር ኣብ ውሽጢ ይነብር ነበረ ኣብ መወዳእቱ ካብ ልቡ ተቐበሎ ልክዕ በቲ እዋን እቲ ናይ ሻንጋ ዒንቲ ተኸፈታ እሞ እቲ ዓብዪ ተኸላኸሊ ድራጎን ካብቲ ዓሚቕ ቦታ ተንስኡ ኣብ ቅድሚኡ ድማ ይገሃድ እዚ ከምዚ ኢሉ እንከሎ ዌንዎ ገና ናይ ዩንግሊ ድምፂ ክጽውዕ ይሰምዕ ስለ ዝነበረ ነቲ በዓቲ ክሰባብሮ ይፍትን ብተመሳሳሊ እዋን ኩሉ ሰብ ነቲ በላዕ ነብሲ ንምጥቃዕ ሓይሉ ተሓሓዘ ሻንግ እውን ነቲ ድራጎን እናጋለበ ናብቲ ቁልዕ መድረኽ ይመጽእ ብኸምዚ እቲ ድራጎን ምስኣቶም ኮይኑ ክዋጋእ ይጅምር ኣብዚ ግዜ እዚ ናን ንሻንግ ነብኡ ከዓግቶ ከም ዘለዎ ትነግሮ ኣስዒቡ ሻንግ ንዕኡ ገጢሙ ደው ከብሎ ይፍትን ኣዲኡ ብሓቀኡ ከም ዘየላ ንኽእምኖ እውን ይፍትን ዌንዎ ግን ክሰምዖ ፈቃደኛ ኣይነበረን ብኸምዚ ኣብ መንጎኦም ውግእ ይፍጠር ሻንግ ነቲ ኣዲኡ ገና ቆልዓ ከሎ ዝመሃረቶ ሜላ ተጠቒሙ
ተጠቂሙ ነቶም 5 ቀለበታት ናብ ርእሱ ክስሕቦም ይኽእል እቲ ወጊ ይቕጽል ዎ ንሻንግ ብኩሎም 5 ቀለበታት ይሃርሞ ሻንግ ግን ነቲ ናቱ ቺ ኣንፈት ብምሃብ በቲ ሓይሎም ገይሩ ርእሱ ይከላኸል ኣብ መወዳእትኡ ነቶም ቀለበታት ሙሉእ ብምሉእ ይቆጻጸሮም ግን ነብኡ ክወቕዖ ይደልን ኣብ ኩንድኡ ድማ ናብ ጎኒ ድርብዮም ወይንኡ ንሳ ትጽውዖ ስለ ዘላ ከድሕና ከም ዘለዎ ዋላ ሕጂ ይዛረብ ሻንግ ድማ እዚ ሓቂ እንተዝኸውን ብሃጉ ከም ዝኾነ ይዛረብ ግን ኣይኮነን ልክዕ በቲ እዋነቲ እቲ ብጸልማት ዝነብር ፍጡር ይገሃድ እሞ ንኽልቲኦም ድማ የጥቅዖም ዎ ንሻንግ ንምድሓን ነቶም ቀለበታት ይጥቀመሎም እቲ ፍጡር ግን ንዕኡ ሒዙ ነፍሱ ክማጽኡ ይጅምር ወይንኡ ተጋጊ ከም ዝነበረ ዝተረድኦ እውን ሽዑ ጥራሕ እዩ ነቶም ቀለበታት ናብ ሻንግ የረክቦም እሞ በቲ ፍጡር ድማ ይቕተል እቲ ኣራዊት ኣዒንቱ ናብ ሻንግ ይመልስ ጃሊንግ ግን ነቲ ድራጎን እናገለበት መጽያ መጥቃዕቲ ትፍኑ እቲ ፍጡር ንግዚኡ ተዳኺሙን ድሕሪት ይስሕብ እሞ ዝያዳ ነፍሲ ንምውሓጥ ናብቲ ዓዲ ገጹ የምርሕ ነዚ ምስ ረኣየ ሻንግ ነቲ ጸሊም በዓቲ ብኣእማን ይዓጽዎ እሞ ነቲ ፍጡር ንምዕጋት ነቲ ድራጎን ጋሊቡ እውን ናብቲ ዓዲ ይጓዓዝ እቲ ድራጎን ብናይ ባእታታት ሓይል ተጠቒሙ መጥቃዕቲ ይፍኑ እሞ ነቲ ፍጡር ብማይ ይዓግቶ ይኹን እምበር እቶም በላዕቲ ነፍሲ ቁጥሪ ዘይብሎም ነፍስታት ኣኪቦም ነቲ ኣራዊት ይምግቦም እሞ ሓይሉ ኣዝዩ ከም ዝውስኽ ድማ ይገብሩ ንሱ ሓራ ወፂኡ ነቲ ድራጎን ይሕዞ እሞ ነፍሱ ክስሕብ ድማ ይጅምር ጓንግቦ ንካትዕ እቲ ፍጡር ናይቲ ድራጎን ነፍሲ እንተውሒጥዎ ከቶ ክዕገት ከም ዘይኽእል ይነግራ ናብ ጎረርኡ ክዕልሙ ድማ ኣለዎም ሽዑ ብሓባር የጥቅዑ ግን ሓደ በላዕ ነፍሲ ንጓንግቦ ሒዙ ነፍሱ ይማጽዮ በዚ ካትዕ ትስንብድ ሓንቲ ቀስቲ ጥራሕ እያ ተሪፋታ ቀስቲ ምውርዋር እውን ቅድሚ ሕጂ ልምደ ይነበራን እቲ ፍጡር ንጃሊንግ እውን ይሕዛ እሞ ክቐትላ ይጅምር በቲ ግዜ ሻንግ ኢዱ ሓብቲ ሒዙ ከትርፋ ይፍትን ንሳ ነቲ ኢዳ ክሰዶ ከም ዘለዎ ትነግሮ እንተዘይኮይኑ እቲ ፍጡር ናይቲ ድራጎን ነፍሲ ክወስዶ እዩ ሻንግ ግን እንደገና ክስእና ከም ዘይኽእል ብምግላጽ ይኣብያ እቲ ፍጡር ናይቲ ድራጎን ነፍሲ ክውሕጦ ይጅምር ኣብቲ ኣዝዩ ናይ መወዳእታ እዋን ካትዕ ነታ ቀስታ ብቐጥታ ናብ ጎረሮ እቲ ፍጡር ትውርውር እቲ ምውርዋራ ፍጹም ነበረ ናይቲ ድራጎን ነፍሲ ድማ ይድሕን እቲ ድራጎን ነቲ ፍጡር ናብቲ ማይ ሒዝዎ ይጥሕል እሞ ብሓይሊ ዓግቶ ሻንግ ናብቲ ፍጡር ይዘልል ነቶም ቀለበታት ናብ ደረቱ ይሰዶም ብሓያልን ቁጽጽር ዘለዎን ምንቅስቓስ ተጠቒሙ ድማ ነቲ ናይ ጸልማት ፍጡር የጥፍእዎ ኩሎም እቶም ብላዕቲ ነፍሲ ሽዑ ምስኡ ይጠፉ እቲ ድራጎን ንሻንግን ጃሊንግን ብሰላም ናብቲ ገምገም የውፅኦም ኣብቲ ውግእ ብዙሕ ህይወት ጠፊኡ እዩ በታ ምሸት እቲኣ እቶም ዝወደቑ ስለቲ መስዋዕቶም ክብሪ ይወሃቦም እቲ ትብዓቶም ነቲ ሓድሽ ወጋሕታ ክውን ከም ዝኸውን ገይርዎ እዩ እቲ ጸልማት ምስ ተሰዓረ እቲ ድራጎን ናብ ሰማይ ይምለስ ድሕሪኡ ሻንግን ካትዕን ናብ ሳን ፍራንሲስኮ ተመሊሶም ንኣዕርኽቶም ኩሉ እቲ ዘጋጠመ ነገር ይነግርዎም ዝኾነ ሰብ ኣይኣምኖምን እቲ ዛንታ ሓቂ ተኾይኑ ድማ ናይ ሻንግ ሓፍቲ ኣበይ ከም ዘላ ይሓቱ ሻንግ ንሳ ነቲ ናይ ኣቦኦም ዘይሕጋዊ ስራሕ ንምዕፃው ናብ ገዛ ከም ዝኸደት ይገልጸሎም ግን ዝኾነ ሰብ ዝኣመነ ይነበረን ድሕሪኡ ዎንግ ንዓዓ ተመሻጊሩ ክወስዶም ይመጽእ ንሻንግ እቶም ቀለበታት ገና ምስኡ እንተሃልዮም ድማ ይሓቶ ሻንግ እውን ከም ዘለዉ የረጋግጽ ድሕሪኡ ሻንግን ካትዕን ምስ ወንግ ይኸዱ ነዚ ዝዕዘቡ ዝነበሩ ኩሎም ድማ ይድንጽዎም እታ ፊልም እውን بخمسة تبكع